سلام كبرات تخاتلتي داس نيكسترا نحجاب استدلو علتا وزيناتات اب ايرترا قوصرو حمومات كورونا مزيادو جو بايدن بقوداي تግራይ ازيو تشاقيلو كم زلو محبارو كيريا إبراهيم تركبهم تأثيرهم زصنحو قالنا يقدم سبب سلطان تግራይን አባላት ህወሓትን ከቤት ማእሰርቲ ተፈቲሖም ምህላዎም ጀርመን አምባሳደራ መቀለ ምስ በጽሐ ዘውጻቶም መግለጺ ጃንዳይ ፍሬዘር ብዛዕባ ኩነታት ትግራይ ዝጽሓፈቶን ሚኒስተር ጉዳያት ወጻኢ ኤርትራ የማነ ገብረ መስቀል ዝሃባ መልስን ካልእን ዝድህስስ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብ ኤርትራ ቆጽሪ ብኮሮና ዝተለኽፈ ሰባት 3900 ከም ዝበጽሐ ሚኒስትር ጥዕና ሓቢሩ ከሳብ ሎሚ ኣብታ ሃገር 7 ሰባት ሞይቶም ዘለዉ ኮይኖም ብዓሰርተታት ዝቆጸሩ ኤርትራውያን ኣብ ወጻኢ ሃገራት በቲ ቫይረስ ከም ዝሞቱውን ይገልጽ ኣሎ እቲ ሚኒስትሪ ኣብ ዘውጽኦ ሓበሬታ 21 ተወሰኽቲ ሰባት ኮሮና ከም ዝተረኽቦም ገሊጹ እቶም ምርመራ ዝተገብረሎም ዜጋታት ኣብ መወሸበ ማእከላት ክፍልታት ተመላለስቲ ሕሙማትን ዞባ ጋሽ ባርካን ማእከልን ዝተረኽብዮም ካልኦት 54 ሓውዮም ካብ ሆስፒታላት ተፋንዮም ምህላዎም እቲ ሓበሬታ ጠቒሱ ኣብዚ እዋን ኤርትራ ካብተን ኣዝዩ ተሪር ምዕጻው ለበዳ ኮሮና ዝኣወጀ ሃገራት ኮይና ንግዳዊ በረራታትን መጓዓዝያን ኣብታ ሃገር ከሳብ ሕጂ ተቋሪጹ እዩ ዘሎ ኣብያተ ትምህርቲ እውን ንኣስታት ሓደ ዓመት ተዓጽየን ምህላውን ዝፍለጥ ኮይኑ ኣገደስቲ ዝበሃላ ትካላት ንግዲ ድማ ከሰርሓ እኳ እንተጸንሓ ኣብያተ ምግብን መስተን ግን ከሳብ ሕጂ ተዓጽየን እየን ዘለዋ እቲ ዕጽዋ ኣብ መነባብሮ ህዝቢ ከቢድ ጸገም ከም ዘስዓብን ብፍላይ ድማ ኣብ ትሑት ኣታዊ ዘለዎን ስድራ ቤታት ዓብ ጽልዋ ገይሩ ከም ዘለዮም ጸብጻባት ካብታ ሃገር ዝሕብሩ ኤርትራ ከሳብ ሕጂ كتابت زي جمرت زلا خوينا اب افريقيا خا مستن 4 كابت بعالم درجه نتحط اتاو زلون هاجرات زوهب نايناص كتابت زي قبل هاجرات يا تسريعه تركب بتي ኣብ ትግራይ አጋጢሙ ዘሎ ቀልውላው ፕሬዝዳንት አሜሪካ ጆ ባይደን ኣዝዩ ተሻቂሉ ከም ዘሎ ወሃቢት ቃል ቤተ መንግስት አሜሪካ ዋይት ሃውስ ጄን ሳኪ ትማሊ ንጋዜጠኛታት ተዛሪባ እታ ወሃቢት ቃል ኣብ መግለጺኣ እቲ ፕሬዝዳንት በዚ ጉዳይ ኣዝዩ ተሻቂሉ ዘሎ በቀረባ ድማ ይከታተሎ ኣሎ ክትብል እንከላ ፕሬዝዳንት ጆ ባይደን ነቲ ኣብ ትግራይ አጋጢሙ ዘሎ ሰብኣዊ ቀልውላው ከም ዝፈልጦን ምምሕዳሩ ነቲ ኩነታት ንምምሕያሽ ናብታ ክልል ሰራሕተኛታት ረድኤት ከኣቱ ኣብ ምግባር ኣበርትዑ ይሰርሕ ምህላው ገሊጻ በቲ ኣብ ትግራይ ኣብ መንጎ ሓይልታት መንግስቲ ፌደራልን ሓይልታት ትግራይን ዝተወልዐ ጎንፂ ኣሽሓት ሰባት ከም ዝሞቱን ብማይታ ሽሓት ዝቆጸሩ ድማ ኣብታ ክልል ከም ዝተማዛበሉን ይገልጽ ብሮብዕ ሚኒስተር ወጻኢ ጉዳያት ኣሜሪካ አንቶኒ ብሊንከን ኣብ ልዕሊ ህዝቢ ትግራይ ዓሌት ምጽናት ከም ዝተፈጸመ ዝገለጸ ኮይኑ ኣብ ትግራይ ግፍዒ ይፍጽሙ ኣለዉ ዝበሎም ሓይልታት ከኣ ካብቲ ክልል ክወጹ ጻውዒት ኣቕሪቡ ነይሩ ሓንቲ ካብ ኣባላት ፈጻሚ ስራሕ ህወሓት ዝነበረት ኬርያ ኢብራሂም በፌደራላዊ መንግስቲ ኢትዮጵያ ኣብ ትሕቲ ቀይዲ ኣትያ ድሕሪ ምጽናሕ ኣብዚ እዋን ናጻ ተለቕቓ ከም ዘላ ተገሊጹ ሓንቲ ኣብ ኢትዮጵያ ትሕተም ኣዲስ ስታንዳርድ እትበሃል ማዕከን ገሊጻቶ ከም ዘላ ድማ ፌደራል ፖሊስ ኢትዮጵያ ንፌደራላዊ ቤት ፍርዲ ሃገሩ ኬርያ ኢብራሂም ካብ ቤት ማእሰርቲ ኣቐዲማ ከም ዝተፈትሐት ከም ዝሓበረ ያገሊጻ معكنا زينا إثيوبيا حبيرونو كم زنبرا كيريا إبراهيم أبز حلف ورح 12 إذا كم ذهبت زجلت أخوينا أبز حلف ورح كل التدمى فدرلو بوليس تهاجر كيريا إبراهيم مسحو وحتى التحاور نيراكم دما تأزازات تهب نيرا بزبل 10 مسخخر أداليو كسك مسرت لك كم زخونة يجلس نيرو أزي يخون برت طبقات كيريا بزي زخونة نيفرد مسرح بزي تفلت أبوتا نربع معلتات بمعصوا اتتكبر كاب حق وصاي كم زنبرا بمجلس نسهنا أخذ أبو قلام صنيحهم بجكا كيريا إبراهيم نايقدم بريزيدنت العلوي بيت فرد تግራይ زنبرت حريت محرات أب نايقدم أمخاري منقست تግራይ زنبرا ولدو قرقيس أسفان بوحس وطيم كم زلو تقليسو بجكا زوم كلتون حدا عمد مريم تسمى زبال نايقدم حلاف بيت صحفة أبو دوسمان تግራይ زنبرا بعال سلطانون بوحس تفتحو كم زلو تقليسو بجكا كيريا إبراهيم كأ اتم سلسته أب تግራይ لعلو السبا سلطان زنبرو نفسه كفهم 30,000 بر كفيلم يوم كابيت مأسرت تفنيم زلو كيريا جنا زخونه وحس كي كفلت وصيا كم زلات حبيرو بجكازم تفتحهم زلو دما ابوي سبحات نغاز ركبهم كالوت عسرا زبصحو سبا سلطان تግራይ ነበር እቲ ናይ መርመራ መስርሖም ተዛዚሙ ዓቃበ ሕጊ እቲ ምስ ግብረ ሽበራ ዝተሓስ ክስታቶም ናብ ቤት ፍርዲ ከቅርቦ ከም ዝኾነ ተሓቢሩሎ زحلف ربع أمباسادرات زتفلالي هاجرات ناب كتما مقالة دحر مبصحهم إمباسي هاجر الجرمن أب إثيوبيا مجلس كوتس إنكولو زتفلالي مع كنا زينا دمام مسمم ساعتهم أمباسادرات ناب كتما مقالة زنبركونة تام مجلس ينزر كوا
ነቲ ኣምባሳደራት ዝተፈላላየ ሃገራት ናብ ከተማ መቐለ ዝገበርዎ መብጻሕ ብዝምልከት ኤምባሲ ሃገረ ጀርመን ናብ ኢትዮጵያ ኣውፂኡ ኣብ ዘሎ መግለጺ ኣምባሳደር ጀርመን ኣብ ኢትዮጵያ ናብ ከተማ መቐለ ከም ዝበጽሐ ኣብታ ከተማ ኣብ ዝጸንሓሉ ግዜ ኸኣ ምስ ግዝያዊ ኣመሓዳሪ ትግራይ ዘሎ ዶክተር ሙሉእ ነጋ ከም ዘተየ እቲ ኣመሓዳሪ ኸኣ ምስ ህላወ ወተሃደራት ኤርትራ ኣብቲ ክልል ዘጋጥሞም ዘሎ ከቢድ ብድሆታት ከም ዝሓበሮም ድሕሪ ምግላጽ ጀርመን ሕጂ እውን ደጊማ ወተሃደራት ኤርትራ ክወጹ ሰብኣዊ ሕክምናውን ሓገዛት ክኣቱ ከምኡ ድማ ናጻ ዘይሸራወን ወገናት ነቲ ኣጋጢሙ ዝበሃል ዘሎ ምህግሃዝ ሰብኣዊ መሰላትን ገበናት ኩናትን ክምርምሩ ከም ዘለዎም እያ ፀዊዓ ዘላ ነቲ ናይቶም ኣምባሳደራት ኣብታ ከተማ ጻንሖት ኣመልኪታ ድማ ማዕከን ዜና ኣናዶሎ ኣጀንሲ ዘርጊሓቶ ኣብ ዘላ ጸብጻብ ናታ ልኡኻት ኣብታ ከተማ ከም ዘለዉ እቶም ኣምባሳደራት ናብታ ከተማ ምስ መውጽ ግና ህዝቢ እታ ከተማ ኩሉ ትካላት ዓጽዩ እታ ከተማ ሰብ ከም ዘይብላ እንክትመስል ዝኾነ ዝንቀሳቐስ ኣካል ከም ዘይነበረ ያገሊጻ ምስ ገለ ነበርቲ ተራኺባ ኣብ ዝገበረቶ ቃለ ምልልስ ከኣ ሰብ ትካላት ኣካል እቲ ህዝባዊ እምበይታ ንምዃን ትካላቶም ክዓጹ ብጉጅለታት ብዝተወደቡ መንእሰያት ከም ዝተነግሮም ከም ውጽኢት ኸኣ ከም ተቃውሞ ነቲ ናይ ምዕጻው ስጉምቲ ከም ዝወሰዱ እያ ሓቢራ ኣብ ኣፍሪቃ ናይ ቀደም ተሓጋጋዚት ጉዳያት ወጻኢ ኣሜሪካ ዝነበረት ጃንዳይ ፍሬዘርን ዳይሬክተር ማእከል ስትራቴጂካውን ኣህጉራውን መጽናዕቲ ጁዶ ዴቨርሞንትን ኣብ ዘርግሕዎ ጽሑፍ ኣብዚ እዋን ኣብ ኢትዮጵያ ዘሎ ኩናት ንጸጥታ ኣሜሪካ ኣብ ሓደጋ ከም ዝእቱ ገሊጾም እዞም ክልተ እዚ ናይ ኢትዮጵያ ግጭት ከም ናይ ሰብኣዊ መሰላት ጸገም ጥራይ ጌርካ ብምውሳድ ኣብ ጸቢብ ደረጃ ምውዳቕ ከቢድ ጌጋ እዩ እዚ ዞባዊ ጸጥታዊ ሓደጋ ንረብሓታት ኣሜሪካ ኣብ ሓደጋ ዘእቱ ብምባል እዞም ክልተ ጸለውቲ ኣሜሪካውያን ጽሒፎም ዘለዉ ንሶም ኣብቲ ጽሑፎም በመቐጻል ሕቡራት መንግስታት ኣሜሪካ እዚ ሕጂ ዘሎ ኩናት ካብ ቁጽጽር ወጻኢ ከይከደን ከሎ ደው ንምባሉ ክትሰርሕ ከም ዘለዋ ድሕሪ ምጥንቃቕ ኢትዮጵያ ኣብ ዝሓለፉ 20 ዓመታት ኣብ ምርግጋእ ኣፍሪቃን ዞባ ቀርኒ ኣፍሪቃን ሓያል ኣበርክቶ ዝገበረት ብዓለም ደረጃ ኸኣ ካብተን ዝበዝሑ ሰራዊት ዓቃብ ሰላም ዝሰዳ ሃገራት ኮይና ኣብ ኣፍሪቃ ሞተር ቆጠባ ኮይና ያጸኒሓ ቅድሚ 4 ወርሒ ክትሓስቦ ብዘጸግም መልክዕ ኣብ ትግራይ ኩናት ምስ ጀመረት ግና ናይ ዶባታ ኩነታት ኣብ ሓደጋ ወዲቑ እዩ ዘሎ ኣብ ሶማልን ደቡብ ሱዳንን ኣባላት ዓቃብ ሰላም ኮይኖም ዝጸንሑ ሰራዊታ ኣጉዲላቶም እያ ምስ ሱዳን ከኣ ኣብ ሓድሽ ዶባዊ ምሰሓብ ኣትያላ ኣብዚ ዓለምና ኣብ ትሕቲ ተላባዒ ሕማም ወዲቓትሉ ዘላ ግዜ ከኣ እቲ ናይ ኢትዮጵያ ኩነታት ንዓለምና ከቢድ ዋጋ ከኽፍላይ ብምባል ኣሜሪካ ነቲ ኣብ ኢትዮጵያ ዘሎ ኩናት ጠጠው ንምባል ዝከኣላ ክትሰርሕ እያ ጃንዳይ ፍሬዘርን ጁዶ ዴቨርሞንትን ሓቢሮም ዝርከቡ ነዚ ናይ ጃንዳይ ፍሬዘር ጽሑፍ ድማ ሚኒስተር ዜና ኤርትራ የማነ ገብረ መስቀል ዘለዎ ተቃውሞ ብምግላጽ ንጃንዳይ ፍሬዘር ቀንዲ ሓጋዚት ሕወሓት ኢሉ ድሕሪ ምግላጹ በዚ ናይ ሕጂ መግለጺኣ ከም ዘይግረም ቅድም ኣብ ስልጣን እንከላውን ዲፕሎማስያዊ ፕሮቶኮል ጥሒሳ ባድመ በጺሓ ነይራ ኣብ ሶማል ኤርትራን ኢትዮጵያን ከኣ ሰላምን ርግኣትን ክህሉ ኣይሰርሐትን ብምባል እዩ ነታ በዓልቲ ስልጣን ዘርግሕቶ ጽሑፍ መልሲ ይሂቡ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም